በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይሆን። ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትቐውም እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበና ስለ ዘጽንሐና ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታ ወላዲቱ ቅድስት ድንግል ማርያም እመብርሃን ወላዲት ኣምላኽ ዝኾነት ጽዮን መጸግዒትና ዝኾነት እመብርሃን ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና ከከም ማዕርጎም እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ክብርን ምስጋናን ንዘለዓለም ንዖም ይኹን አሜን። 19 መስከረም ዝንበብ ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ አሜን። ብር እንዳበልኩም ተሓጐሱ ደቂ ተዋህዶ ክንደይ ደስ ዝብል መዓልቲ እዩ። ሎማዓንቲ እኮ ቅዱስ ገብርኤል እዩ። ኣብ መላእ ዓለም ዘለኹም ኩልኹም ቅዱስ ገብርኤለይ መልአክ ከምቲ ንኣናንያ ንኣዛርያ ንሚሳኤል ከምኡ ድማ ንቂርቆስን ኣዲኡ እየሉጣን ካብ እሳት ከም ዘውፅኦምን ንዓና ድማ ካብዚ ዘለናዮ ኩሉ እሳታዊ ህይወት ይውፅአና አሜን። ከምቲ ንድንግል ማርያም ወላዲተ ኣምላኽ ንዘካርያስ ካህን ንካልኦት ቅዱሳንን ብስራት ካብ እግዚአብሔር ሒዙ ብምምጻእ ዘበሰሮም ዜና ዘስምዖም ንዓና ድማ ብስራቱን ሰላሙን ረሃዋኡን ቅሳኖትን ዘለዎ ህይወት መታን ክንመርሕ ብጸጉ በኣማላጅነቱ ብረድኤቱን ይደግፈና። ሓይለ ኣጋንንት ድማ ይገስጸልና አሜን። መስከረም 19 በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ቂርቆስ ገዳማዊ እዞም ቅዱስ ናይ 600 ክፍለ ዘመን ጻድቕ ክኾኑ ከለዉ ኣብ ዓለም ካብ መናፍቃን ኣብ ገዳም ድማ ካብ ኣጋንንቲ ብዙሕ መከራ ተቐቢሎም እዮም። ኣብቲ ወቕቲ መለካውያን ናይ ሕጂ ካቶሊክ ንምብራቃውያን ኦርቶዶክስ ኣቦታት የሳድዱ ነበሩ። ልክዕ 9 ቅዱሳን በዚ ምኽንያት ናብ ኢትዮጵያ ሃገርና ከም ዝመፁ ቅዱስ ቂርቆስ ድማ ናብ ግብፂ በረኻ ካብቲ ሃገር ተሰደዱ። ኣብቲ በረኻ ማይ ኮነ ገረብ ብዘይ ምንባሩ ብጥሜትን ብጽምእን ብምስቃዮም ናብ ፈጣሪ ለመኑ። ጐይታ ድማ ሓንቲ ዓጋዜን ልኢኹሎም ጸባ ሓሊቦም ሰተዩ። ክሳብ ፍጻሜ ህይወቶም ድማ ምግቦም ጸባ ዓጋዜን ነበረ። በዚ ምኽንያት ድማ ክሳብ ሕጂ ቅዱስ ቂርቆስ ገዳማዊ ዘሲሳዩ ሓሊበ ቶራ እንዳተባሃሉ ይጽውዑ ኣለዉ። በረኸተ ምሕደረና ኣብ ውሽጢ በረኻ ኣብ ዝነበረሉ ዘመናት ድማ ንወለ ሓደ ሰብ ርእዮም ካብ ዘይምፍላጦም ኣጋንንቲ ብጋህዲ እንዳመጹ የሳቒዎም ነበሩ። እዞም ቅዱስ ግን ብትዕግስቲ ነቢሮም በዛ ሎማዓንቲ ምስ ዓረፉ ብዙሕ ተኣምራት ኣብ ውሽጢ በዓቶም ተገልጸ። ነዚ ርእዮም ድማ ካብ ጳጳስ ተላኢኾም ዝቐበርዎም ኣቦታት እዮም አሜን። ቅድስቲ ሮማነ ወርቅ እዛ ቅድስቲ ኣደ ድማ ኢትዮጵያዊት እያ። ጓል ነገስታት እያ። ኣቦኣ ኣፄ ናዖድ ይበሃል። ኣዲኣ ድማ ኢለኒ ወለተ ማርያም ይበሃሉ። ሓዋ ድማ ኣፄ ልብነ ድንግል ይበሃሉ። ወላ እኳ ኣብ ውሽጢ ቤተ መንግስቲ እንተዓበየት መንፈሳውነታ ግን ክንዲ ናይ ገዳም ዝኣክል ነበረ። ካብ ዝተባረኸ ሓዳራ ድማ ቁኑዕ ላእከ ማርያም ኣፍርያ እያ። ኣብያተ ክርስቲያናት ካብ ምህናጽ ብዝሓለፈ ኣደ ነዳያን እውን ነበረት። ብክርስትናኣ ንፈጣሪኣ ደስ ኣቢላቱ ድማ በዛ ዕለት ሎማዓንቲ 19 መስከረም ዓረፈት አሜን። በረኸታ ይሕደረና። ኣምላከ ቅዱሳን ጸጋኡን ክብሩን ኣይኽልአና። ብፈተውቱ ኩሎም ቅዱሳኑ ድማ ይለመነና ምሕረቱ ይለኣኸልና አሜን። መስከረም 19 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጎርጎርዮስ ዘአርማንያ፣ ቅዱስ ቂርቆስ ገዳማዊ፣ ቅድስቲ ሮማነ ወርቅ፣ ቅዱስ ዕፀ መስቀል፣
ወርሓዊ በዓላት ድማ ቅዱስ ኤስድሮስ ሰማዕት፣ አቡነ አብየ እግዚእ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም። ጻድቃን የእውዩ እግዚአብሔር ድማ ይሰምዖም፣ ካብ ኩሉ መከራኦም እውን የናግፎም። እግዚአብሔር ነቶም ስውር ልቢ ዘለዎም ቀረባኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም። ናይ ጻድቅ መከራ ብዙሕ እዩ፣ እግዚአብሔር ግና ካብ ኩሉ ነገር የናግፎ። መዝሙረ ዳዊት መዝሙር 34 ፍቕዲ 17። አሜን። በረኸት ናይ ቅዱሳኑ ይኽፈለና። ጸሎት ናይ ቅዱስ ገብርኤል ምስ ኩላትና ይኹን። አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለ። አሜን።